እዚ ለሚና ከም ዘይንፈትሖ ንፈልጥ ኣፀቢና ለሚና ዝኽፈት ነገር የለን ብለሚና በጃኹም ዝበሉልና ኢድና ዘይንፈትሖ ምኳና ንፈልጥ እዩ ብሓይልና ከም ንሰብሮ ድማ ንኣምን ኢና ክንሰብሮ እዮ ድማ ንዓፂር ግዜ ከምዚ ድካ ምፅናሕ ከምዘይከኣሉ ንፈልጥ ኢና ስለዚ ፈንጂ ኣብ ኢዶም ሒዞም ኣለዉ ፈንጂ እዮም ተፃወቲ ዘለዉ ኣብ ኢዶም ድማ ክንዲ እዩ ክልወጥ እዩ ክልወጥ እዩ እ ከቢቦምና ዝነበሩ ብጣዕሚ ዓሚቑን ፀቢብን እዩ ነይሩ ከም መጀመሪ እውን መዓት ፀበብቲ ከበባታት እዮም ነይሮም ዳርጋ ሓደ ከባቢ ምስ ካሊእ ከይራኸብ መንገድታት ብምልኦም ዓፅኦም ነኒ ወይና ንትግራይ መቃቂሎም ኣብ ብጣዕሚ ብሓፂር ዝኾነ ገመድ እዮም ኣሳሲሮምማ ነይሮም እዚ ተብ ውሽጢ ዝነበረ ፀበብቲ ከበባታት በዓልና ኢና ተቃሊስና በታቲኽናዮ እቲናቶም ከበባሲ ንምጥሶም ምኳና ካብዚ ንላዕሊ መረጋገፂ የለን ኣነዚ ንዕኦም እታ ናይ መወዳእታ ገመድ እያ ተሪፋቶም ዘላ እተን ብዙሓት ገመዳ ተብ ውሽጢ ዝነበራ እናተበተኻ እናተበተኻ ተወዲአን ሕዚ እዚኣ ኣላ እንትርፊ ኣብ ምህናፃ ናብ ሓድነታ ዝኾነ ዓይነት እንከን ዘለዎ ፀገም ፈጢሩ ዘይፈልጥ ህዝቢ እዩ ምናልባሽ ሂወትን ንብረትን ፍልጦትን እውን ነዛ ዓዲ ድ ነዊሕ እዋን ዝሰርሐ ህዝቢ እዩ ስለዚ ሕዚ እቲ ኣሻጥር ናይ ፀላእ እውን እንዳፈሸለ ትኽክለኛ ኣቋምን ኣካይዳ ናይ ህዝቢ ትግራይ እውን እንዳተረዳእ ዓለም ይኸይድ ኣሎ ስለዚ ተዓወታ እዩ እንተኢልኩምኒ ፖለቲካሊ ሌጋሊ ብወታደራዊ እውን እንተኾነ እና ብናይ ህዝብና ሞራል ምሕላው እንተኾነ ብናይ ዓለም ዲፕሎማሲ እውን እንተኾነ ዓብዪ ርሕቐት ከይድና ኣለና ኣብ ዝለዓለ ወታደራዊ ዓቕሚ በፂሕና ኣለና ንሕና ፀላኣይ ብጭቡጥ ንህልውና እየ ኢሉ ዝዛረበሉ ንሕና ከዓ ህልውናና ኣረጋጊፅና ፀላኣ ደምሲስና ዘላቂ ዓወትና ምዝግበሉ ጉዕዞ ኢና ዘለና ህዝቢ ትግራይን መሪሕ ውድብ ሕወሓትን መንግስቲ ትግራይን ኣብ ደገ ዘሎ ይኹን ኣብ ውሽጢ ህዝቢ ኩሉ በብዓቕሙ ነቶም ዝመፁ ናይ ርፍንቲ ሓይነታት ከከም ኣመፃፀኦም ከምቲ ትፈልጡ ዋዕጠቐ ተቐቢልዎም ብሓደ ሰሚሮም ወዳእተብ ክልተ መቂልዎም ተሓደ ንደቡብ ተሓደ ንሰሜን ተወቲኑ ሕዚ ኣብዚ ሕዚ ዘለናይ ምዕራፍ በፂሕና ኣለና ብቕልፅምና ብናይ ዝመርሕ ፅንዓትን ስለዚ ዝመሪር ኣብ ምንታይ ኣብፅሒዎ ኣሎ ነቲ ቃልሲ ካብቲ ፀልማት ወፂኡ ናብ ቀፃሊ ፍፁም ከምቶም መእተው ዝገለፅክዎ ናብ ፍፁም ዓወትን ሰላምን ናይ ልምዓት ዘመንን ከሰጋገር ዝኽእል ምዕራፍ ኣብፅሒዎ ኣሎ ብመሰረቱ እቲ ሕጂ ዘለና ምድላው ግን ከም ተጋሩ ከም ሰራዊት ትግራይ ከም መንግስቲ ትግራይ ዘበን ተሳጋሪ ምድላው እዩ ኣብዚ ወቅት እዚ ዝገጠሙና ፀላእቲ እንታይ ዓይነት ፀላእቲ እዮም ንቐፃሊ ክገጥመና ዝኽእል ፀላእ እንታይ ዓይነት ፀላእ እዩ ኩሉ ነገር ከምህረና ዝኽእል ስለዚ ምድላዋትና ሕጂ ዘለና ጭቡጥ ኣብ መሬት ዘሎ ነገር ኣብ ቅድሜና ዘሎ ፀላኢ ብምርኣይ ጥራሕ ንውድእ ኣይኮነን ካብኡን ላዕሊ ክንሓስብ ካብኡን ላዕሊ ኩሉ ምድላዋትናን ዓቕምናን ብቕዓትናን ክንርኢ ከም ዝግበአና እቲ ሓሳብ ተገይሩ እዩ እቲ ምድላዋትና ዝፍተሽ ስለዚ ኣብዚ ሕሸ ፖዚሽን ወይ ኣብዚ ሕሸ ደረጃ ኮይና ነቶም ዝተረፉና ግጥማት ብዓወት ንምዝዛም ዝኽእለና ኩሉ ዓይነት ዓቕሚ ኣብ ሰራዊትና ንፈጥረ ኣለና ንሃንፅ ኣለና።
ተጋሩ ብዘጊ ተበፂሖም እዩ ደቀም ሲኢኖም እዮም ነቢዐን ኣዴታት ነቢዐም ኣቦታት ብዘጊፈታት ወፂሖም እዩ ነቶም ዝሞቱ ክንትክኦም ኣይንኽእልን ግን ንብዓት ክንዝሕበሰሉ ኩነታት ክንፈጥር ግን ኩሉ ዝከኣለና ነገር ክንገብር ኢና ነቢዕኸን ኣይትተርፋን ነቢዕኹም ኣይትተርፉን ትዘንበዐ ከም ዝነብዕ ክንገብሮ ኢና እቶም ሰማዕቲ ዝኾኑ ድማ ብክብሪ ክነብሩ ኣብ ሚዜም ክነብሩ ዝኽእልሉ ኩነታት ንቐፃሊ እውን እናተምሃርናሎም ንኽእልሉ ኩነታት ክንፈጥር ንኽእለሉ ኩነታት ቀረባየና ኣጆኹም መጆኹን ጥራሕ ይክብል ዘሊ ታሪክ ህዝቢ ትግራይ እውን ናብ ዝለዓለ ብራኸ ክበፅሕ እዩ እዚ እውን ኣብ ዕላማና ዙርያ ንዕሰል ሕዚ እውን ፅንዓት የድሊ ሕዚ እውን ወይ ከፈተኽ የድሊ ሕዚ እውን ናይ ምትሕግጋዝን ሓቢርካ ነቲ ሕዚ ገጢሙና ዘሎ ፀገም መወዳእቱ ምብፃሕ የድሊ ሕዚ እውን ንሓድነትና ዝፈታተን ነገር ዕድል ከይነብ ሕዚ እውን ኣብ ኩናት ኢና ዘለና ጅግንነትና ናብ ዝለዓለ ብራኸ ነብፅሕ ኩሎም ኣካላት ናይ ህዝቢ ትግራይ ሃፍቲ ዝኾኑ መንግስቲ ይኹን ሰራዊት ካልኦት ፖለቲካዊ ፓርትታት እውን እታ ኩናት ናብ መወዳእት እውን ምብፃሕ ዝኽኣልናዮ ኩሉ ንግበር እሱ ብምግባር ኢና ዘላቂ ዕድል ህዝቢ ትግራይ ባህጊ ህዝቢ ትግራይ ናብ መወዳእታ ክነብፅሕ ንኽእል ኣብ ኩናት ኢና ዘለና ኩላና ብጥንቃቐ ብምሉእ ናይ ሓላፍነት መንፈስ ነካይዶ ህዝቢ ትግራይ ክባር እዩ ክባር ዝኾነሉ ዝተፈለየ ፊዚካል ዝተፈለየ ቆመና ዝተፈለየ ምናምን ስለ ዘለዎ ኣይኮነን ንኽብርታቱ ሕሊፉ ዘይህብ ንኽብርታት ዋጋ ዝኸፍል ስለ ዝኾነ እዩ ካብዚ ዝተፈጠሩ ካብዚ ማሕበረሰብ ካብዚ ህዝቢ ዝተፈጠሩ ተጋደልቲ ኣለውና እዞም ተጋደልቲ እዚኦም ታሪክ ዝሰርሑ ኣለዉ ምእንቲ ህዝቢ ትግራይ ምእንቲ ክብርታትና ምእንቲ ክብርታት ናብዚ ዘብፅሕና ናብዚ ዘብፅሖም ህዝቢ ትግራይ እዩ ክብሪ ሃብካ ጅግንነትካን መንነትካን ቀፅለሉ ዓወትና ናይ ግድን እዩ እዚ ቃልስን መስዋዕትን ዓወትን መለለዩ ዝኾነ ህዝብና ኩሉ ዝከኣሎ ድጋፍ እዳግበረልና እዩ ኩሉ ዝከኣሎ ክገብሮ ዝኽእል ኩሉ ኣብ ምግባር ኣብዚኦም ምብፃሕ ኣብ ጎንና ኣሎ ንሕና ድማ ብግደና ዝተዋሃበና ሓላፍነት ብምፍፃም እቲ ቓልሶም መወዳእታ ክነብፅሖ እጃምና ክነውፊ ዓቕምታትና ሒይልና እቲ ፀገምቲ ፀበባት ከበባ ኩሉ ክነሕፅሮ ኣብ ዝለዓለ ምድላውን ናብ ዝለዓለ ደረጃ ኣቕምታት ክዕብን በዚ ኣጋጣሚ ፃውዒተይ ክቅርብ ይፈቱ እዚ ትግራይ ኣብዚ ዘለዎ ኮይኑ ከም ሓደ ከም ንህባዓሲ ኢሉ ነቲ መሪርን ፈታንን መድረኽ ክከቢዱ ብፅንዕ መስዋዕቲ ኣብዚ ኣብፅሒዎ ኣለ እዚ ሓደ ዓብዪ ዝላ እዩ ክትጠፍእ ዝተፈረደልካ መጥፋእትኻ ናብ ቀልቀል ጥፍኣት ዘብፅሕኻሉ ሓደ ዓብዪ ናይ ቃልሲ ምዕራፍ ሰጊርካ ኣለኻ ጅግና ተጋዳላይና ሓወት ዝለመድካ ሕዚ እውን ንብዓትን ደምን ህዝብና ሓቢስካ ክተድርቆ ዝጀመርካዮ ኣብ መወዳእትኡ ንክተብፅሖ ኣብ መወዳእትኡ ንምብፃሕ ዘኽእሉ ዓቕምታት ኩሉ ክትፈጥር ዝጀመርካዮ ምድላዋት ሕይልካ ንክትቅፅል እቲ
ሓሳሰብካ ይፈጡ ፅንዓትን ዓወትን ሕዝውነትና እዩ። መንግስቲ ትግራይ ናይ ህዝቢ ትግራይ ተቋሚ ኣብ ናይ ህዝቢ ትግራይ ጉዕዞ ዝለዓለ ታሪካዊ ሓላፍነት ካብ ዝተሸከሙ ፖለቲካዊ ፓርቲታት ኣብ ዝዓዲ ዘለዉ ከዓ ቲፒኤልኤፍ ሕወሓት እዩ። ንብሄራዊ ክብርን ነፃነትን ህዝቢ ትግራይ 17 ዓመት ሙሉእ ክቃለስ ከሎ ናይ ብዙሓት ጀጋኑ ተጋሩ መስዋእት ዝተኸፈለሉ ውድብ እዩ። ንኩላና ተጋሩ እዚ ከም ሓወልቲ ኣክሱም ክንከባኸቦ ዘለና ኦርጋናይዜሽን እዩ። ዋላ ኣብ ዝኾነ ፖለቲካዊ ውድድር ተሳዒሩ ሕጋዊ ዝኾነ መንገዲ ከም ፓርቲ ዝቕፅል እውን ንተጋሩ ክብሪ እዩ። ስለዚ ኣብ ዝኾነ ቦታ ብዝረብሕን ዘይረብሕን እንዳልዕልካ ንሕወሓት ምንካእ ማለት ንብዙሓት ኣማኣይ ተሸሓት ኣብዚ ዕላማ ዘይዝተሰለፉ ተጋሩ እውን ክብሪ ምንካእ እዩ ዝመስለኒ። ጥንቃቐ ዘድልዩ እዩ። ንሕና ዘለና ብቕዓት ባዕሉ ናይ ግልና ብቕዓት ኣይኮነ ናይ ህዝቢ ትግራይ ደም ዝተኸፈለፍቲ ዕጥቂ ቃልሲ ዝረኸብናዮ ተመክሮ እዩ። ስለዚ ናይ ህዝቢ ትግራይ ሃፍቲ እዩ። ኩላትና ዝእዝዘና መንግስቲ ኣለና። እዚ መንግስቲ እዚ ከዓ ህዝቢ ትግራይ ዝመረፆ መንግስቲ እዚ ክፍለጥ ኣለዎ ብደንብ። ህዝቢ ትግራይ እኮ ናይ ብሓቂ ብዝሓለፈ ቃልሲ ዝፈጠሮ ዓቕሚ ስለ ዝነበሮ እዩ ዘሽንፎ ዘሎ። ካብ ገዝኡ ተፀዊዑ ካብ ሕርሽኡ ካብ ንግዱ መፅኡ ኮራት ከዋግእ ዝኽእል ኮራት ክስልጥን ዝኽእል ክውድብ ዝኽእል ሃፍታም ዜጋ ዘለዎ እዩ ህዝቢ ትግራይ። ፀላእትና ብዙሕ ነገር እዮም ዘምርቱ። ቅድሚ ኩሉን ልዕሊ ኩሉን ሓድነትና ንምብታን ካብኡ ቀፂሎም ከዓ ብዘይ መርሕነት ክንተርፍ ንምግባር እዚ ለይትን ቀትልን እንተይደቀሱ ዝሰርሕዎ ስራሕ እዩ። ስለዚ ማንም ሰብ ዘየለ ነገር ኣሎ ኢሎም እናፈጠሩ ዘውርይዎ ወረታት እዞም ፀላእት እዚኦም ናይ ፀላእ ምዃኑ ክፈልጥ ትኽእል ኣሎ። እቲ ጉራደ ካብ ብልሒን ናብ ብልሒን ናተሰጋገረ ብልሒን እናወስኸ ሕዚ ድማ ከመይ ጌርና ናብ ናይ መወዳእታ ምዕራፍ ነስግሮ ዝብል ካሊእ ስራሕ ክስርሐሉ ስለ ዘሎ ይስርሐሉ ኣሎ። እዚ እውን መንግስቲ ዝመርሐ ዘሎ። ስለዚ እቲ መንግስቲ ይመርሐ ኣሎ። እቲ ፖለቲካዊ ቃልሲ ሰራዊት ድማ ናይቲ ፖለቲካዊ ቃልሲ በሊሕ ጫፍ ኮይኑ ተልኽኡ ይፍፅመሉ። እዚኣታ ዝምድና ኣነ ሕዚ እውን ክፍለጥ ዘለዎ ውድብ ሕወሓት ካልኣይ ታሪክ ናሰርሐ እዩ። ኣብዛ ናይ ሕዚ መኸተ እውን ኣብቲ መኸተ ሙሉእ ንሙሉእ ከም ውድብ ተሰሊፉ ኣብ ልቢ ህዝቢ ትግራይ እንዳዓተወ እዩ። ተወሳኺ ደጊሙ ኣይጠለሙና ናይ ካሓዱናን ዝብል መልእኽቲ እናሓለፈ እዩ። እዚ ምንም ክግበር ኣይክእልን ሓቂ እዩ። ስለዚ እቲ ሓቅታት እናዘንጋዕኻ ዝመፅእ ዘረባ ኣብ ግምት ክእትዎ ኣለዎ። በለወለኢልካ ዝኸውን ነገር የለን። ምስኡ ከርተት እናበለ ዝቃለስ ኣመራርሓ ይደሊ እዩ። ከምኡ ዝገበረ ኣመራርሓ ከዓን ክኽብር እዩ። ንሱ መን እዩ ናይ መን እዩ ኣብኡ ባዕሉ እቲ ህዝቢ ክፈርዶ እዩ። ስለዚ እቲ ሓድነት ብውድብ ሕወሓት ብምኽባር ኣቢልካ ንሓድነት ናይ ተጋሩ እንድሕር ዝመፅእ ኮይኑ ንቀበሎ እንታይ እዩ እቲ ህዝቢ እንድሕር ተብ ነዞም ኩሎም ፀላእቲ ንስዕረሉ መጀመር ህልውናና እናረጋገፅና ኣብ ክሊ ህልውና ምርጋፅ ዘጋጥሙ ክግበር ዘሎ ምጉኣት እናገበርና ኢና ዝብል ውሳነ እዩ ተወሲኑ። ታሪካዊ ውሳነ እዩ። እቲ ውሳነ እዚ ሱልካ ኣይኮነ ተወሲኑ መንግስቲ ትግራይ ዝወሰኑ እዩ። ወፍሪ ኣሉላ ወፍሪ ኣዴታት ትግራይ ካምፔን እዩ። እቶም ኦፕሬሽናትን ኣናእሽቲ ውግኣት ናይ ኮን እቶም ካምፔናት ግን ብውሳነ ዝተገብሩ ውግኣት እዮም። ሱልካ ሞቅ ምስ በለና ናወሰናዮም ዝኾና ወታደራዊ ውሳነታት ኣይኮን ፖለቲካዊ ውሳነታት መንግስቲ ወሲኑ ዝገበርናዮም ካምፔናት ዘመቻታት እዮም። ካብ መጀመሪኡ ጀሚሩ ክሳብ ድሓር እውን እናተመርሐ ዝመፀ ሰራዊት እዩ።